ኣልጀርያ ዝካየድ ዘሎን ሃገራዊት ጋንታ ቅድድም ብሽክለታ ኤርትራ ድማ ትሳተፎ ዘላ ውድድር ብሽክለታ ትማሊ ብናይ ሓደ መዓልቲ ጸወታ ቀጺሉ ውዒሉ። ኣብ ሃገረ ኣልጀርያ ዝእንገዱ ካብ ዘለዉ 20 መዓልትታት ዝወስዱ ዝተፈላለዩ ዙራት ዝኾነ ናይ ሓደ መዓልቲ ውድድር ክሪተሪዩም ኢንተርናሽናል ዲ ሰጢፍ ብዓወት ኣልጀርያዊ ቮላሺስታ ባድል ባርባሪ ተዛዚሙ። 81.2 ኪሎ ሜትር ዝሸፈነ እዚ ኣብ ከተማ ሰጢፍ ዝተኻየደ ውድድር ተቐዳደምቲ ልዑል ፍጥነት ብምምዝጋብ 48.3 ኪሎ ሜትር ኣብ ሰዓት እናተሓንበቡ ክዛዝምዎ ከለዉ ኣልጀርያውያን ተቐዳደምቲ ዓብላሊ ውጽኢት ከመዝግቡ ተራእዮም። ካብ ሃገራዊት ጋንታ ኤርትራ ኣሮን ደብረጽዮን ካብ ተዓዋቲ 57 ካልኢት ምስ ዝደሓረት ጉጅለ ብምዃን ሻብዓይ ተርታ ሒዙ። ኤልያስ ኣፈወርቂ ድማ ሓደ ደቂቕ ድሒራ ካብ ዝመጸት ጉጅለ 10ይ ተርታ ሒዙ ውድድሩ ፈጺሙ። ክሳብ ሕጂ ተኻይዱ ካብ ዘሎ ዝተፈላለዩ ዙራት ክለብ ናስር ዱባይ ብተቐዳደምታ ዓብላሊ ዓወት ከተመዝግብ ምጽናሓ ዝፍለጥ እዩ። ኣብ ጽዑቕ ንጥፈታት ዙራት ኣልጀርያ ዝርከቡ ተቐዳደምቲ ክሳብ ረቡዕ 23 መጋቢት ድሕሪ ምዕራፍ ካብ ረቡዕ ጀሚሮም ኣብ 2.2 ደረጃ መዐቀኒ ዘለዎ ቱር ኢንተርናሽናል ዲ ኮንስታንቲን ክሳተፉ እዮም።